سلام تملكتي إز channel نزعلت حزلكم مسئل زلخ فيديو شوعات هيوت كيرتي نحاد عوز بالسب لمديوم لمدن نبلو بإنجليزنيا هابيت نبلويوم إزي كنبل كلنا حساب تكبار يخون تكبار دما لمدي يخون لمدن دما هيوت يخون سلزي حدا سب أو هيوتو عوز خنا وزيد كمسن تخينو لمدك هلو اللوم كابتوم شوعات عوتا سواس زتقوم لهم لمدي قدماي جيزي باقواو متقام ازوم سبات زيوم ترف جيزي زبحال يبرلومن ازوم سبات زيوم عوتا سبات كوينوم كاوكال سبات زتفلي جيزي يبرلومن عوتا سبات لكع مستوم كال سبات معرى عسران روعاتن ساعات اللوم يقداس اتوانا فلالاي نساتهم باقواوم سلزتقوم ليوم እዞም ዕውታት ሰባት ዝበሃሉስ ኣብ ግዜ ዘሎም ኣመላኻኽታ ኣዝዩ ልዑል እዩ ካብዚ ንርድኦ ግዜ ኣብ ህይወትና ብጣዕሚ ዓብዪ ቦታ ኣለዎም ግዜ ሓደ ግዜ እንትኸይዱ ኣይምለስን እቲ ብጣዕሚ ዝሕዝን ነገር እንተሃለወ ግዜ ኩሉ ግዜ እናበረረ እዩ ናይ ሓደ ሰከንድ ዋጋ ንኽርድአና ብጣዕሚ ንእሽተን ሰከንድታት ከምኡ እውን ብማይክሮ ሰከንድ ዝተቐደመ ጎያይ ንጠይቕ ስለዚ ግዜ ብኣግባቡ ምጥቃም እቲ ዋናና ኣገዳሲ ጉዳይ እዩ ብጣዕሚ ዝሕዝን ግዜ ኩሉ ግዜ ይበርር እቲ ዝሐጉስ ዜና ድማ ኣብ ረድቲ ናይቲ ግዜ ድማ ባዕልና ምዃንና እዩ ካልኣይ እኹል ዝኾነ ድቃስ ምውሳድ እዚ ማለት እኹል ዝኾነ ዕረፍቲ ምውሳድ ማለት እዩ ኣብ ቀረባ እዋን ብዝተገበረ መጽናዕቲ እኹል ዕረፍቲ ወይ እውን ድቃስ ዝወስዱ ሰባት ካብቶም እኹል ዕረፍቲ ዝወስዱ ሰባት ብ15 ዓመት ቀዲሞም ይሞቱ ይብል ሓደ ሰብ ኣብ መዓልቲ ብማእኸላይ 8 ክሳብ 10 ሰዓት ክድቅስ ኣለዎ ኣብ ህይወት ልክዕ ነቲ ስራሕ እኹል ግዜ ከምንህቦ ነቲ ዕረፍቲ መዝንናይ ድማ ቦታ ክንህቦ ይግባእ እንድሕር ደኣ እኹል ድቃስ ደቂስና ኮይና ኣብ እንሰርሖ ስራሕ ዕውታት ኢና ንኸውን ሳልሳይ መጽሓፍ ምንባብ ወይ ከዓ The Habit of Reading ምንባብ ካብቶም 7 ልምድታት ዕውታት ሰባት ሓደ እዩ እዚ ማለት ብፍላይ ኣብዚ ግዜ ብኦዲዮ ብመጽሓፍቲ ከምኡውን ብዝተፈላለየ መልክዕ ክኸውን ይኽእል እዩ ሓደ ሰብ ናይ ምንባብ ባህሩ እንተሃልይዎ ኣብ ሓደ ስራሕ ኣትዩ ዕውት እና ቀጻላይነት ይህልዎ ሓደ ሰብ ንሓደ ሰዓት እንድሕር ደኣ ኣንቢቡ ብቐጥታ ምስ ናይ ሓደ ሰብ ጽንዓት ይተሓሓዝ ስለዚ እዞም ዕውታት ሰባት ነገራት ዘለዎም ትኹረት ብቐጥታ ይተሓሕዝዎ ስለዚ ምንባብ ንደቂ ሰባት ሕጉሳትን ከምኡውን ዕውታትን ይገብሮም ራብዓይ ዕውታት ዝበሃሉ ሰባት እቅድ ኣለዎም ዕውታት ዝበሃሉ ሰባት ከም ኣጋጣሚ ኣይኸዱን ከም ኣጋጣሚ ኣይነብሩን ዕውታት ሰባት ናይ ባዕሎም ዝኾነ እቅድ ኣለዎም ንሕና ደቂ ሰባት እቅድ ይሃልወና እንታይ ኢና ክነሳኽእ ደሊና መዓዝ ኢና ክነሳኽኦም እዚ እቅድ እዚ ንማንም ከይተናገርካ ተግባራዊ ምግባር ጥራሕ እዩ ስለዚ ንባዕልና ዝኸውን ንጹር ዝኾነ ዕላማ ይሃልወና ሓሙሻይ ንባዕልኻ ምስልጣን ወይ ከዓ ምምሃር The Habit of Training ዕውታት ሰባት ኩሉ ግዜ ኣብ ህይወቶም እናተማሩ ሰባት እናምሃሩ ምርቁር ህይወት እዮም ዝሕልፉ ሓደ እቲ ዋና ባህሮም እቶም ዕውታት ሰባት ናይ ካልኦት ሓሳባት ሰሚዖም መስመር ዘትሕዙ ሰብ ጽኑዕ ዕላማ እዮም ዕውታት ሰባት ንዝፈልጥዎ ብትኹረት ይሕዝዎ ንዘይፈልጥዎ ድማ ብደስታና ብሓጎስ መንፈስ ይቕበልዎ እዚ ግዜ እዚ ናይ ውድድር ግዜ እዩ ስለዚ በብዕለቱ ሓደሽቲ ነገራት ምምዕባልና ሓደሽቲ ነገራት ምቕባል እቲ ዋናና ኣገዳሲ ነገር እዩ ስለዚ በብዕለቱ ዓርስና ምስልጣን እቲ ዋና ኣገዳሲ ጉዳይ እዩ ሻድሻይ ንጽህናኻ ምሕላው ንጽህና ብዝተፈላለየ መልክዕ ክንገልጾ ንኽእል ኢና ናይ ዓርስና ንጽህና ናይ ከባቢና ንጽህና ናይ ኣእምሮና ንጽህና እዞም ብሉጻት ሰባት ናይ ዓርሶም ንጽህና ከምኡውን ናይ ከባቢኦም ንጽህና ተመሳሳሊ ይገብርዎ ሻብዓይ ልምዲ ኣመስግንቲ እዮም The Habit of Give Thanks እዞም ሰባት እዚኦም
ብምስጋና ዝተመልኡ እዮም ኩሉ ግዜ ድማ ብዝኸደቶ ብርሃን ትንስንስ ህይወት ኣላቶም ኣብ ፈጣሪኦም ምስጋና ኣለዎም ኣብ መጨረሻ ናይ ተግባር ሰብ ምዃን ኣማራጭ ዘይብሉ ጉዳይ ምዃኑ ይኣምኑ ክቡራት ተኸታተልቲ እዚ ቻነል ክሳብ መወዳእታ ብምክትታልኩም ኣዝየ መስግን ካብዚ ብምቕጻል እዚ ቪድዮ ምእንታን ናብ ካልኦት ክበጽሕ ከምኡውን ናብ ባዕልኩም ተለይሉ ምእንታን ክበጽሕ ሳብስክራይብ ላይክ ሸር ኮሜንት ከምኡውን ናይ ደወል ምልክት ብምጥዋቕ ናዚ ቻነል ቤተሰብ ኩኑ ሰላም